ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ቅድመ ትዕዝብቲ ሓምሸይቲ መድረኽ ዙር ፈረንሳ 2026 ሒዝና መጺና ኣለና። ንምክትታልኩም ብኽብሪ ንዕድም። ሰሉስ 7 ሓምለ ምስተን ናይ ኩርባታት ጸወታ ብእትምደብ ራብዐይቲ መድረኽ ዝቐጸለ ዙር ፈረንሳ፣ ረቡዕ 8 ሓምለ ሓምሸይቲ መድረኽ ከሰላስል እዩ። ኣብ ዝሓለፉ ኣርባዕተ መዓልታት ንዕኦም ኣብ ዘይጥዕም ቅርጺ መሬት ክወዳደሩ ብምቕናዮም ዳርጋ ካብ ሸፈነ ውድድር ተኣልዮም ዝቐነዩ ናይ ሽኳ ተቓደምቲ ቀዳመይቲ ንዕኦም ኣብ ትምእምእ መድረኽ ክቃለሱ እዮም። ብፍላይ ድሕሪታ ኣብ ቀዳመይቲ መድረኽ ዝነበረት ናይ ጋንታ ናይ ግዜ ውድድር ዝሰዓባ ሰለስተ መድረኻት ናይ ዓቐብን ኩርባታትን ብምንባረን ነቶም ናይ ሽኳ ተቓደምቲ ከቢድ ግዜ ከሕልፉ ቀሲብዎም እዩ። 158.3 ኪሎ ሜተር ትሽፍን ሓምሸይቲ መድረኽ ሓንቲ ካብተን ሸውዓተ ናይ ጎላጉል መድረኻት ናይ ሎም ዓመት ዙር ፈረንሳ እያ። ነቶም ዝቐልጠፉ ተቓደምቲ ማለት ስፕሪንተርስ ድማ ጽቡቕ ዕድል ክትህቦም እያ። ኣብ 600 ሜትሮ ልዕሊ ጽፉፍ ባሕሪ ካብ እትርከብ ናይቲ ዕለት መበገሲትን ዝበረኸትን ቦታ ላላመንዛ ዝነቕሉ ተቓደምቲ ብራኾም እናጉደሉ ንሓጺርን ኣታውን ወጻን ቅርጺ መሬት እናሰገሩ ኣብታ ኣብ 113.5 ኪሎ ሜተር ተሰሪዓ ዘላ ናይ መንጎ ጸወታ ቅጽበታዊ ውድድር ኢንተርሚዲየት ክበጽሑ እዮም። ቅድሚ እዛ ናይ መንጎ ጸወታ ቅጽበታዊ ውድድር ተሰሪዑ ዘሎ ቦታ ዝኾነ ፍልልይ ክፈጥር ዝኽእል ተሪር ቅርጺ መሬት ወይ ዓቐበታት ብዘይምዃኑ ዓባይ ጉጅለ ተኣኪባ ብሓባር ኣብቲ ቦታ በጺሓ ብቅጽበታዊ ውድድር ክትዛዝም ልዑል ትጽቢት ኣሎ። እዚ ይኹን እምበር ከምቲ ዝሓለፈ ዓመታት ቫን ደር ፖል ምስ ወዲ ጋንቱ ኣብ ሓንቲ ካብተን ናይ ጎላጉል መድረኻት ካብ ፈለማ ሃዲሙ ኣብ ኢንተርሚዲየት ንዝነበራ ዝለዓላ ነጥቢ 20ን 17ን ኣብ ሕሳቦም ኣእትዮም ክሳብ መዛዘሚ ዝተጓዕዙ ሎም ዓመት ንኸምኡ ዓይነት መጥቃዕትታት ገለ ሚእታዊት ምሃብ ጽቡቕ እዩ። ወላ እውን ልክዕ ዓይነታ ይኹን ብመጥቃዕቲ ገለ ተቓደምቲ ንዝለዓሉ ነጥብታት ክወዝወን ተኽእሎ ኣሎ። እዚ እንተዘይኮይኑ ግና ቢንያም ግርማይ፣ ያስፐር ፊሊፕሰን፣ ማድስ ፔደርሰን፣ ቲም ሚለርን ካልኦትን ኣብ መዛዘሚ ዝበጽሑ ናይ ቅጽበታዊ ውድድር ተቓደምቲ ነቲ ዝለዓለ ነጥቢ ንምውሳድ ሓያል ቮላታ ከካይዱ ምዃኖም ርዱእ እዩ። ዛጊት ካብ ተኻየዳ ኣርባዕተ መድረኻት ነታ ቀዳመይቲ መድረኽ ናይ ግዜ ናይ ጋንታ ውድድር ገዲፍካ ኣብ ሰለስተ ዝነበራ ናይ መንጎ ጸወታ ኢንተርሚዲየት ካብቶም ቮላቺታታት ማድስ ፔደርሰን ኣብ ሳልሰይቲ መድረኽ ነበረት ኢንተርሚዲየት ክዕወተላ እንከሎ ቢንያም ግርማይ ድማ ኣብ ራብዐይቲ ነበረት ኢንተርሚዲየት ተዓዊቶም ብተመሳሳሊ 25 ነጥቢ ከሲቦም። ብሓፈሻ ኣብታ ሳልሰይቲ ኢንተርሚዲየት ጥራይ ዘይኣተወ ቢንያም ብድምር ካብ ኢንተርሚዲየት ሽኳ 37 ነጥቢ ክእክብ እንከሎ ካብዞም ቮላቺታታት ግና ማድስ ፔደርሰን እዩ 53 ነጥቢ ምውሳድ ካብ ኢንተርሚዲየት ዝለዓለ ነጥቢ ከሲቡ ዘሎ። ያስፐር ፊሊፕሰን ዛጊት 30 ነጥቢ ኣኪቡ። ካብዛ ቦታ ውድድር ክዛዝም እቲ ዝወሓደ 45 ኪሎ ሜተር ተርፎ ኮይኑ ብዘይካ ሓንቲ ናይ ሰለስተ ካታጎሪ ፎካስ ዓቐብ ዝተረፈ ሓውሲ ጎላጉል እዩ። ብፍላይ ኣብ ናይ መወዳእታ 14 ኪሎ ሜተራት ሙሉእ ብሙሉእ ሌጣ ጎልጎል እዩ። ኣብዛ መድረኽ ዘላ እንኮ ዓቐብ ኣብ ማእከላይ ገምጋም መጠን ምንቅዕራር 7.5 ሚእታዊት እትርከብ ናይ 1.3 ኪሎ ሜተር ዓቐብ ኮይና ኣብ 345 ሜትሮ ብራኸ ተደኲና ትርከብ። እዛ ካብ መዛዘሚ ቦታ 25 ኪሎ ሜተር ርሒቓ ትርከብ ዓቐብ ነቶም ዝቐልጠፉ ተቓደምቲ ማለት ስፕሪንተርስ ክተሸግሮም ዘለዋ ተኽእሎ ትሑት እዩ። ገለ ነዞም ናይ ሽኳ ተቓደምቲ ኣብ መወዳእታ ዕድል ክህቦም ዘይደልዩ ናይ መጥቃዕቲ ተቓደምቲ ግና ምናልባት ኣብዛ ቦታ ሓያል መጥቃዕቲ ፈጺሞም ናይ መድረኽ ዓወት ከናድዩ ይኽእሉ እዮም። ከምዚ ዓይነት ስጉምቲ ተወሲዱ መጥቃዕቲ ዝፈጸሙ ተቓደምቲ እንተሃልዮም ከኣ እቲ ቀንዲ ንዝሃደሙ ተቓደምቲ ናይ ምልቃም ስራሕ እተን ናይ ሽኳ ተቓደምቲ ሒዘን ዘለዋ ክለባት ዝያዳ ክዓሞ ትጽቢት ኣሎ። ከም በዓል ኤንኤስኤን ዝኣመሰላ ናይ ቢንያም ግርማይ ጋንታ። ብሓፈሻ ድሕሪ እዚ ዓቐብ ዘሎ ኪሎ ሜተራት ግና እዘን ቀንዲ ዕላመአን ብቕጽበታዊ ውድድር መድረኽ ምዕዋት ዝኾነ ጋንታት ዳግማይ ክወዳደባ እኹል ግዜ ዝህበን እዩ። ኣብተን ናይ መወዳእታ 14 ኪሎ ሜተር ብፍላይ ውድድር 5 ኪሎ ሜተር ምስ ተረፎ ቀዳማይ ዕላማ ብቕጽበታዊ ውድድር ክዕወታ ዝመጻ ጋንታታት ኣብ ተፈላለየ እዋን ከም ንዕዘቦ እቲ መሰረታዊ ነገር ክገብሮ ዝረኣያ ነቲ መድረኽ ክዕውተን ዝሓረዮ ተቓዳማይ ውሑስን ንቕጽበታዊ ውድድር ዝጥዕሞ ቦታ ንምሓዝን በቶም ቀንዲ ሰራሕተኛታተን ክቃለሳ እየን። መሪሕዎ ዝወጽእ ወይ ሊድ ኣውት ዝገብር ተቓዳማይ ድማ እቲ ቀንዲ ስራሕ ኣብተን ናይ መወዳእታ ኪሎ ሜተራት ዝጽበዮም። ኣብ ከምዚ ዓይነት ህሞት ቦታ ንምሓዝ ዝግበር ቃልሲ ሓደ ካብቲ ሓያል ስራሕን ጥንቃቐን ዘድልዮ ኮይኑ ምናልባት ብጎኒ ዝሃርሞም ንፋስ ክሮስ ዊንድ እንተሃልዩ ግና ገለ ናይ ሽኳ ተቓደምቲ ካብ ቅድሚት ጉጅለ ኣርሒቖም ተጸኒሖም ግዳይ ገይሩ ካብ ዓባይ ጉጅለ ክጎምዖም ይኽእል እዩ። በዚ ድማ ኣብ ቅድሚት ተጋዲምካ ንናይ መወዳእታ ሜትሮታት ውሑስን ንሽኳ ጥዕምን ቦታ ንምሓዝ ዝግበር ጻዕሪ ከምቲ ኣብ እዋን ቅጽበታዊ ዝግበር ከቢድ ስራሕ ዝሓትት እዩ። ብዓቢኡ ቀንዲ ዕላመአን ብሽኳ መድረኽ ምዕዋት ዝኾና ናይ ቅጽበታዊ ውድድር ጋንታታት ነዛ ዕድል ክኸስርኣ ስለ ዘይደልያ ክፍጠር ንዝኽእል መጥቃዕታት ብዘለወን ሓይሊ ኣብ ምብርዓን ክሰርሓ ትጽቢት ኣሎ። ኣብዛ ብሓባር ብቕጽበታዊ ውድድር ፓንች ስፕሪንት ክትዛዘም ትጽቢት ዝግበረላ መድረኽ ብቐዳምነት ክዕወቱ ተገሚቶም ዘለዉ ተቓደምቲ ተቓዳማይ ሶዳል ኪክስቴፕ ቲም ሚለርን ኣባል ኣልፐሲን ያስፐር ፊሊፕሰንን እዮም። 2024 ሰለስተ መድረኻት ምስ ተዓወተ፣ ቀጠልያ ማልያ ግና ብቢንያም ተበልጸ። ያስፐር ፊሊፕሰን ዝሓለፈ ዓመት ንቐዳመይቲ መድረኽ ብምዕዋት ንፈለማ ግዜ ብጫ ማልያ ምልባሱ ይዝከር። ነዛ ናይ ግዜ ተቓደምቲ ዝለበስዋ ማልያ ኣብ ካልኣይቲ መድረኽ ወዲ ጋንቱ ማቲው ቫንደርፖል ምስ ተዓወተ ዝረከቦን ነታ ክዕወተላ ተገሚቱ ዝነበረ ቀጠልያ ናይ ሽኳ ማልያ ሒዙ ዝነበረን ያስፐር ፊሊፕሰን ኣብ ሳልሰይቲ መድረኽ ኣብ እዋን ናይ መንጎ ጸወታ ቅጽበታዊ ውድድር ብሰንኪ ዘጋጠሞ ከቢድ ሓደጋ ካብቲ ውድድር ምእላዩ ኣይርሳዕን። ነታ መድረኽ ድማ ቲም ሚለር ንጆናታን ሚላን ረቲዑ ከም ተዓወተላ ይዝከር። ሎም ዓመት ዳግማይ መድረኽ ንምዕዋትን ቀጠልያ ማልያ ንምውናንን ተዳልዩ ይመጽእ ዘሎ እዚ ቤልጅማዊ በቲ ዝበለጸ ምርሒት ዝህቦ ቤስት ሊድ ኣውት ራይደር ዝበሃል ማቲው ቫንደርፖል እናተመርሐ ነዛ መድረኽ ክዕወተላ ዝለዓለ ትጽቢት ተዋሂቡ ኣሎ። በዚ ድማ 10 በጺሑ ንዘሎ ናይ ዙር ፈረንሳ ናይ መድረኽ ዓወታቱ ሎም ዓመት ክውስኸሉ ኣንቂሉ ኣሎ። በዛ መድረኽ ክፍልም እውን ዝከኣሎ ክጽዕር እዩ። ብመንጽሩ ናይዚ እዋን ዝቐልጠፈ ተቓዳማይ ተባሂሉ ዝግለጽ ቲም ሚለር ኣብ ጋንቱ ሶዳል ኪክስቴፕ ከምዚ ማቲዮ ቫንደርፖል ንያስፐር ዝህቦ ምርሖት ዳርጋ ዘይረክብ ምዃኑ ይግለጽ። ብሓፈሻ ማቲዮ ቫንደርፖል እቲ ዝበለጸ ሊድ ኣውት ዝገብር ብምዃኑ ንያስፐር ዓቢ ረብሓ እዩ። እዚ እናኾነ ግና ኣብ ኪክስቴፕ ዘለዉ ከም በዓል ቫን ላምበርገንን ያስፐር ስቶይቨንሰን ልዑል ኣበርክቶ ክገብርሉ ይግመት። ብፍላይ ያስፐር ስቶይቨንሰን ከምቲ ኣብ ጅሮ ዲታልያ 2026 ወዲ ጋንቱ ፖል ማግኔር ሰለስተ መድረኻት ክዕወትን ንናይ ነጥቢ ማልያ ክዕወትላን ዝሓገዞ፣ ኣብዚ ናይ ሎም ዓመት ዙር ፈረንሳ እውን ንቲም ሚለር ዓቢ ሓገዝ ክህቦ ትጽቢት ኣሎ። ቲም ሚለር ድማ ከምቲ ዓሚ ዘመዝገቦ ክልተ መድረኻት ኪንኡ እውን ክስጉም ትጽቢት ትግበረሉ። ድሕሪ ኣብ 2024 ኣብ ዙር ፈረንሳ ብሉጽ ጉዕዞን ዕዉት ቀጠልያ ማልያ ምዃኑ፣ ኣብ 2025 ግና መድረኽ ከይተዓወተ ዛዘመ ቢንያም ግርማይ እውን ሓደ ካብቶም ነዛ መድረኽ ክዕወትላ ተገሚቶም ዘለዉ እዩ። ኣቐዲሙ ሎም ዓመት ምስ ምሉእ ርእሰ ተኣማኖት ተመሊሱ ምህላው ምስ ምሕባሩ፣ ዛጊት ኣብዘን ዝሓለፋ ናይ መንጎ ጸወታ ኢንተርሚድየት ብዘርኣዮ ብቕዓት ነዛ መድረኽ ክዕወተላ ትጽቢት ዘይግበረሉ ኣይኮነን። ዝሓለፈ ዓመት እስራኤል ፕሪምየር ቴክ ተባሂላ ትጽዋዕ ነበረት። ሎም ዓመት ብዝቐየረቶ ሓድሽ ስም NSN ተባሂላ ንፈለማ ግዜ ኣብዚ ውድድር ትሳተፍ ዘላ ጋንትኡ ኸኣ ኣብ ከምዚ ዝኣመሰለ ዓቢ ውድድር ድምር ናይ ተቓደምቲ ዓቕሚ ኣብ ምንታይ ደረጃ ከም ዝስራዕ ከተነጽር እያ። ናይ ቢንያም ግርማይ ቀንዲ ሊድ ኣውት ዝገብሮ ተቓዳማይ ብሪጣንያዊ ጃክ ስቴዋርድ እዩ። ዛጊት ቢንያም ኣብተን ኣብ መንጎ ጸወታ ዝነበራ ናይ ኢንተርሚድየት ሽኳ፣ ብፍላይ ኣብተን ዝኣተወን ንማድስ ፐደርሰንን ያስፐር ፊሊፕሰንን ክስዕሮም ብምኻሉ ቁመናኡ ኣብ ጽቡቕ ምህላዉ ኣርእዩ። ኣብተን ብሽኳ ዝዛዘማ መድረኻት ከምዚ ዓይነት ብቕዓት ምስ ዘርኢ ድማ መድረኽ ዘይዕወተሉ ኣብነት ኣይረኣየካን። ብዘይካዚ ስሙያት ተቓደምቲ ኣባል ዴካትሎን ኦላፍ ኮይ፣ ሊድል ትሬክ ዓሚ ብጆናታን ሚላን ዘምጻቶ ዓወት ማልያ ክዕቅበላ ትጽቢት ኣንቢራትሉ ዘላ ማድስ ፐደርሰን፣ ከምኡውን ማክስ ካንተር፣ ኣርቪድ ዴክሌች፣ ፈርናንዶ ጋቬራ፣ ፓስካል ኣከርማንን ፓቨል ፔትነርን ፊሊፕ ሃያስን ድሕሪኦም ተገሚቶም ዘለዉ እዮም። ብሓፈሻ ኣብዘን ዝሓለፋ ኣርባዕተ መድረኻት ብእኩብ ዝግበር ቅጽበታዊ ውድድር ፓንች ስፕሪንት ዘይተራእየሉ ዙር ፈረንሳ ሎሚ ኣብዛ ሓምሸይቲ መድረኽ ብመሳጢ ናይ ሓባር ቅጽበታዊ ውድድር ክዛዘም ትጽቢት ይግበረሉ። ሎም ዓመት መዛዘሚት ኮይና ዘላ ከተማ ባዩ ኣብ ታሪኽ እዚ ውድድር ንመበል 64 ግዜኣ መዛዘሚ ዙር ፈረንሳ ኮይና ዘላ። ኣብ 2024 ኣብ መበል 13 መድረኽ ያስፐር ፊሊፕሰን ንቫን ኣርት፣ ፓስኬል ኣከርማን ቢንያም ግርማይን ረቲዑ ዝተዓወተላ ድማ ናይ ቀረባ ተዘክሮ እያ። እዚ ከምዚ ኢሉ እንከሎ፣ ሎም ዓመት ተሓዊሳ ሎቶ ኢንተርማይት ተባሂላ ትጽዋዕ ዘላ ጋንታ ከም ቀዳማይ መደባ ሒዛቶ ናብዚ ውድድር ዝኣተወት ብኣርናው ደሊ መድረኽ ምዕዋት እዩ ነይሩ። ይኹን እምበር ኣርናው ደሊ ብሰንኪ ኣብ ሳልሰይቲ መድረኽ ዘጋጠሞ ሕማም ካብቲ ውድድር ብምእላዩ መደባታ ክትቅይር ተገዲዳ ኣላ። ከምቲ ልሙድ ጽቡቕ ዕድል ንቢንያም ግርማይ። ኣብ ዝቕጽል ቅድመ ትዕዝብቲ የራኽበና። ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ።